زخبركم سمعتنا زغطل مدبنا بعوض أرقاي زدالو أفريقيا أبسو مزيك خون نالو متحستو بملؤو نزغر 10 مسكرم كل التشحن حدن زملكت كوينو مأسار قجل 10 تحمشتا كمون غازيت إنها زدسس مدبيك خون كتكتاتلو بخبري عدماكم إيرترا مسكرم كل التشحن حدن ورح مسكرم أبتمت الأوان كرمت توديو دمنا تقنطيطو ፀሓይ ትጽሕየሉ እዋንዮ በፍላይ ድማ ጽቡቕ ክራማት እንተሓሊፉ ዘራእቲ ፍሪኡ ክህበሉ ዝጅምር ዕፉን ዝጭሕመሉ ሸዊት ዝብላዓሉ ግዜ ዕምበባታት ገልገለ መስቀለ ተኸሊዑ በፍላይ በቲ ብጫ ሕብሩ መሬት ዘወቅበሉ እዋንዮ ወርሒ መስከረም ተምሃሮ ድሕሪ ናይ 2 ወርሒ ዕረፍቲ ናብ ቤት ትምህርቲ ዝምለስሉ ዳግማይ ምስ መጽሓፍቲ ጥራውስቲ ርሳስ ፒሮን መምህራንን ዝረኸብሉ ብምዃኑ ኣብ ነፍሲ ወከፍ ብትምህርቲ ዝሓለፈ ሰብ እዛ ወርሒ ፍሉይ ተመስጦ ኣለዋ ብኸምኡ ዝመስል ስነ-ጥበባዊ ድምፃዊ የማነ ገብረ ሚካኤል ባርያ ኣብታ መስከረም ትብል ደርፉ ክረምቲ ሓሊፉ መሬት ምስ ዛረየ ምድረ ሰማይ ኩሉ ኣዝዩ ምስ ፀረየ መስከረም በሪቑ ፀሓይ ምስ መቀረ ሰዊት ስገም ስርናይ ክሕፈስ ክርአ ይረኣየንሎ ኣነ ዓደይ ዘኪረ መስከረም ኣበባ ንስኻ ክትመጽእ ይሓልፍ ፀባ ክብል በቲ ዘይሙኖ ድምፁ ዝዘየመ ወርሒ መስከረም ምስ ምጅማር ብረታዊ ቃልሲ ንናጽነት ተተሓሒዙን ኣብ ታሪኽ ሃገር ኤርትራ ዓሚቕ ዝኽሪ ዘለዋ ዓመት መፀውን ባሕቲ መስከረም ንዝኽሪ ምጅማር ብረታዊ ቃልሲ ተጸንቢልያ ትውዕል መስከረም ግን ከምቲ ድምፃዊ የማነ ባርያ ዝበሎ ንኹሉ ይኮነትን ፀባ ተሕልፈሉ ንገለ ኤርትራውያን ገዳይም ተጋደልትን ላዕለዎት ሰበስልጣንን ከምኡውን ጋዜጠኛታት ሓንሳብ እናሓዋሩን ናብ ዝመስል ድቕድቕ ጸልማት ሸይማቶም እያ 18 መስከረም 2001 ቅድሚ 21 ዓመት ምዃኑ 11 ካብ ኣባላት ጉጅለ 15 ላዕለዎት ሰበስልጣን ከካብ ዝነበርዎ ተለቒሞም ኣብ ትሕቲ ቀይዲ ኣትዮም ቀጺሉ ጋዜጠኛታት ክልቀሙን ኣብ ትሕቲ ቀይዲ ከኣትውን ጀሚሮም እዚ ማእሰርቲ ኣብ ልዕሊ ሓያሎ ዜና ዝከታተሉ ዜጋታት ፍርሕን ዝተንጸባረቐ ስምዒታትን ፈጢሮ ምኽንያቱ ኣብ ሓሳብ ዝበዝሐ ሰብ ዕድሚኦም ሙሉ ኣብ ገድሊ ዘሕለፉ ተጋደልቲ ክቕየድዮም ዝብል ግምት ኣይነበረን መስከረም 18 ኣብ ልዕሊቶም ገዳይም ተጋደልትን ሰበስልጣንን ናይ ምእሳር ስጉምቲ ዝተወስደላ ዓለዳ እትኾን እምበር ቅድሚ ዝዓለት እዚኣ ሓያሎ ኣጋጣሚታትን ፍጻሜታትን ተኸታቲሉ ስዒቡ ነይሩ እዩ ድሕሪ ናይ 30 ዓመታት መሪር ብረታዊ ቃልሲ ኣብ 1991 ናጽነት ኤርትራ ኣብ ዝተጋህደሉ እዋን ኩናት ዝኸተሎ ቁጠባውን ትሕተ ቅርጻውን ትካላት ሃገር ኩሉ ዓንዩ ማሕበራውን ባህላውን ዝምድናታት ሕብረተሰብና ተበታቲኹ ህዝቢ ህይወቱ ተመዛቢሉ ኣብ ብረታዊ ቃልሲ ዝተኸፍለ ከቢድ መስዋዕትን ምስንካልን 10 ኣሽሓት ዜጋታት ዝኸተሎ ሰብኣዊ ዓቕሚ ተዳኺሙ ነይሩ ሃገር ኤርትራ ካብ ባዶ ተበጊሳ ንዝነበረ ኩሉ መዳያዊ ብድሆታት ሰጊራ ንዝነበረ ብኮታትን ድኽመታትን ዓቢሳ ማሕበራዊ ምትዕርራይ ክትገብርን ሓያል ቁጠባን ዲሞክራስን ክትሃንጽ ቀሊል ስራሕ ኣይነበረን ኣብቲ መጀመርታ እዋን ናይ ናጽነት ግዜ ግዜያዊ መንግስቲ ኤርትራ ድሕሪ ምእዋጁ ሓያሎ ንምምሕዳር ዝሕግዙ ኣዋጃት ሓሊፎም እዮም ሓደ ካብኡ ኣዋጅ ቁጽሪ 55 እዝባር 1994 ምምስራት ቋም ኮሚሽንን ዕማማቱን ዘነጽር ሕጋዊ ሰነድ ተኣዊጁ ኣዋጅ ቁጽሪ 55 እዝባር 1994 ከምኡውን ግዜያዊ መንግስቲ ዘቆሙ ካልኦት ኣዋጃት ምርኩስ ብምግባር ኣብ ሚያዝያ 1994 ኮሚሽን ቋም ኤርትራ ብውግዕ ተመስሪታ እታ ኮሚሽን ቋም ብፕሮፌሰር በረኸት ሃብተስላሴ ትምራሕ ኮይና ብፈጻሚት ሽማግለ ዝቆመት ተቐማጦ ገጠርን ከተማን ዝተፈላለያ ብሄራት ሃይማኖታትን ማሕበራዊ ጉጅለታትን ከምኡውን ተጋደልቲ ነበርን ኣብ ደገ ዝቕመጡ ኤርትራውያን ዜጋታትን ዝተሳተፈዋ ነይራ ኣህጉራዊ ማኸርቲ መራሕቲ ሃይማኖትን ፈላጣት ልምዳውን ባህላውን ሕጊ እንዳባ ኤርትራ ኣብዛ ኮሚሽን ተሳቲፎም ድሕሪ ሰፊሕ ምይይጥ ኣብ ወርሒ ጉንበት 1997 75 ኣባላት ሃገራዊ ባይቶ 398 ወከልቲ 6 ዞባታት
75 ወከልቲ ኣወጻእ ዝነብሩ ኤርትራውያን ብድምር 548 ዜጋታት ዝተሳተፍዎ ቀዋማዊ ጉባኤ ጸዲቑ። እንተኾነ ፕሬዚደንት ኢሳያስ አፈወርቂ ነቲ ዝጸደቐ ቀዋም ኣብ እዋኑ ክፍርመሉ ኣይመረጸን። ንምንታይ ዝብል ምኽንያት ክሳብ ሎሚ ግቡእ መልሲ ዘይተዋህቦ ሕቶ ኮይኑሎ። ድሕሪ ምጽዳቕ ቀዋም ግብራዊ ክኸውን ነይርዎ። ምርጫ ተኻይዱ ድማ ዝነበረ ምምሕዳር ካብ ግዜያዊ መንግስቲ ናብ ሙሉእ መንግስቲ ኤርትራ ክሰጋገር ነይርዎ። እዚ ክትግበር ኣብ ዘይተኻእለሉ ድሒሩ ድማ ደባዊ ኩናት ኤርትራን ኢትዮጵያ ብምኽሳቱ እቲ ፕሬዚደንት ነቲ ቀዋም ንኸይፍርመሉ ተደራዕ ምኽንያት ኮይኑዎ እዩ። ጎኒ ጎኒ እዚ ኣብ 1996 ናይ ብሕቲ ሜድያ ንኽህሉ ብመጠኑ ብመንግስቲ ተፈቒዱ። እንተኾነ እቲ ፍቓድ ማሕለኾታት ዝበስሖ ፍሉይ ፍቓድ ዘድልዮ ነይሩ። ነዚ ፍቓድ ተጠቒመን ኣብ 1997 ኣትሒዘን ሓያሎ ናይ ብሕቲ ጋዜጣታት ክሕተማ ጀሚረን። ሰቲት፣ ጽጌናይ፣ ቀስተ ደመና፣ መቓልሕ፣ ኣድማስ፣ ዘመንን ካልእን ዝብላ ካብተን ኣቐዲመን ዝዓንበባ ጋዜጣታት እየን ነይረን። ኣብ 1998 መበገሲኡ ምስ ሰሓብ ዶባ ድማ እዩ ዝተባህለ ኣብ መንጎ ኤርትራን ኢትዮጵያን ደማዊ ኩናት ተላዒሉ ክሳብ 2000 ድማ ጸኒሑ። እቲ ኩናት ብውዕል ሰላም ኣልጀርስ ድሕሪ ምርግኡ እታ ናይ ኩናት መበገሲ ዝተባህለት ባድመ ብላዕለዋይ ቤት ፍርዲ ዘሄግ ናይ ኤርትራ ሉዓላዊት መሬት ምዃና ተወሲና። ኣብ ግዜ ኩናት ናይ ህጹጽ ግዜ እዋን ብምንባሩ ቀዋም ክትግበር ብዙሕ ዘህውኽ ዝነበረ ይመስልን። ድሕሪ ውዕል ሰላም ግን ዲሞክራስያዊ ፖለቲካዊ መስርሕ ኤርትራ ክቕጽል ነይርዎ። ምርጫ እውን ክካየድ ነይርዎ። ኣብዚ እዋን እዚኦም እምበኣር ኣብ 2001 ሚኒስትራት፣ ኣባላት ማእከላይ ሽማግለ፣ ኣዘዝቲ ሰራዊትን ኣመሓደርትን ዝነበሩ ብኣባላት ጉጅለ 15 ዝፍለጡ ዲሞክራስያዊ መስርሕ ኤርትራ ክቕጽል ክጽውዑ ጀሚሮም። ኣባላት ላዕለዋይ መሪሕነት ዝነበሩ ጉጅለ 15 ብመልክዕ ቁሉዕ ደብዳቤ ናብ መንግስትን ኣባላት ህግደፍን ዘቕረብዎ ሕቶ ምዱብ ኣኼባ ማእከላይ ሽማግለ ክካየድ ዝግበሩ ዝነበሩ ውሳኔታት ብማእከላይ ሽማግለ ክምእከሉን ተሓታትነት ክህልዎምን ስልጣንን ዕማማትን መንግስትን ግንባርን ክፈላለ ገምጋም 10 ዓመት ናጽነት ክግበር ኣድላይነት ኩናት ምስ ኢትዮጵያ ክምመን ክግምገምን ኣብ 1997 ዝጸደቐ ቀዋም ብቕጽበት ክትግበር ራብዓይ ውድባዊ ጉባኤ ህዝባዊ ግንባር ክካየድ ዝብሉን ካልኦትን ይርከብዎም። ነዚ ሕቶታት ዘልዓሉ ዳርጋ መብዛሕትኦም ኣባል ማእከላይ ሽማግለን ፖለቲካዊ ቤት ጽሕፈትን ህዝባዊ ግንባር ሓርነት ኤርትራ ከምኡውን ኣባላት ሃገራዊ ባይቶን ላዕለዎት ኣባላት ባይቶ ህዝባዊ ግንባር ንዲሞክራስን ፍትሕን ዝነበሩ እዮም። ንሳቶም ኣብ 1967 ዝተሰለፈ ድሕሪ ናጽነት ድማ ሚኒስተር ወጻኢ ጉዳያት፣ ሚኒስተር ዞባዊ ምምሕዳርን ኣባል ባይቶን ኮይኑ ዘገልገለ ማሕሙድ ኣሕመድ ሸሪፎ ኣብ 1974 ኣብ ገድሊ ዝተሰለፈ ድሕሪ ናጽነት ከም ሚኒስተር ፋይናንስ፣ ሚኒስተር ወጻኢ ጉዳያት፣ ማእከላይ ባይቶ ህዝባዊ ግንባር ንዲሞክራስን ፍትሕን ዝነበረ ሃይለ ወልደንሳይ ድሩዕ ኣብ 1972 ዝተሰለፈ ሚኒስተር ምክልኻል ከምኡውን ሚኒስተር ወጻኢ ጉዳያትን ሚኒስተር ሃብቲ ዓሳን ኮይኑ ዘገልገለ ጴጥሮስ ሰለሙን ኣዛዚ ሓይሊ ምድሪ ምክልኻል ኤርትራን ሚኒስተር ንግድን ኢንዱስትሪን ኮይኑ ዘገልገለ ሜጀር ጀነራል ብርሃነ ገብረ እግዚኣብሔር ተመሳሳሊ ኣብ 1972 ዝተሰለፈ ሚኒስተር ንግድን ኢንዱስትሪን ከምኡ ድማ ሓለቓ ስታፍ ሓይልታት ምክልኻል ኤርትራ ኮይኑ ዝሰርሐ ጀነራል ዕቑበ ብርሃ ኣብ 1972 ዝተሰለፈ ሚኒስተር ትምህርቲ፣ ሚኒስተር ዜና ከምኡውን ኣምባሳደር ሃገረ ኤርትራ ኣብ ጀርመን ዝነበረ በራኺ ገብረስላሴ ኣብ ተመሳሳሊ ዓመት ዝተሰለፈ ዳይሬክተር ጀነራል ኣታዊታት ውሽጢ ሃገር ሓላፊ ስታፍ ፋይናንስ ሓይልታት ምክልኻል ኤርትራ ብርጋደር ጀነራል እስጢፋኖስ ስዩም ኣብ 1977 ዝተሰለፈ ኣባል ባይቶ ህግደፍን ሃገራዊ ባይቶን ከምኡውን ኣመሓዳሪ ዞባ ጋሽ ባርካ ዝነበረ ጀርማኖ ናቲ ኣብ 1976 ዝተሰለፈ ኣብ 1994 ኣባል ፈጻሚ ሽማግለ ህዝባዊ ግንባር ንዲሞክራስን ፍትሕን ኮይኑ ዝተመርጸ ዳይሬክተር ቤት ጽሕፈት ፕሬዚደንት ሚኒስተር መጓዓዝያን መራኸቢታትን ኮይኑ ዘገልገለ ሳልሕ ኢድሪስ ኬክያ ኣመሓዳሪ ኣውራጃ ሰንሒት ኣምባሳደር ሃገረ ኤርትራ ኣብ ሱዳን
ሚኒስትሪ ወፃኢ ጉዳያት ዳይሬክተር ጀነራል ጠረጴዛ ማእከላይ ምብራቕ ዝነበረ ሓመድ ኣሕመድ ኣብ 1974 ዝተሰለፈት በዓልቲ ዳይሬክተር ጀነራል ማሕበራዊ ጉዳያት ዝነበረት በዓልቲ ቤት መሐመድ ሸሪፎ ኣስቴር ፍትሳጽን ይርከብዎም። ክቡራት ሰማዕትና እዞም ኣቐዲሞም ዝተጠቕሱ ኣብ ትሕቲ ቀይዲ ዝኣተዉ 11 ኣባላት ጉጅለ 15 ኮይኖም ብዘይ ክስን ግቡእ ፍርዳዊ መስርሕን ን21 ዓመት ኣብ ትሕቲ ቀይዲ ዝርከቡ ኮይኖም ገሊኦም ካብዚ ዓለም ብሞት ከም ዝተፈልዩ፣ ገለ ብሕማም ዝሰቃዩ ዘለዉ፣ ገለ ድማ ፍጹም ሃለዋቶም ዘይንገር ኣብ ዒራዒሮ ዝበሃል ኣብ ሰሜናዊ ቀይሕ ባሕሪ ኣብ ዝርከብ ኣጻምእን ኣዝዩ መዋቂ ቦታን ተዳጒኖም ይርከቡ። ኣስማቶም እናሻዕ ብዓውታ ክጽውዑን ክጥቀሱን ድማ ሕልናዊ ግዴታ እዩ። ዝተረፉ 4 ኣባላት ጉጅለ 15 ድማ ጀነራል መስፍን ሓጎስ፣ ኣምባሳደር ኣድሓኖም ገብረ ማርያም፣ ኣምባሳደርን ላዕለዋይ ዲፕሎማት ውድብ ሕብራት ሃገራትን ሃይለ መንቆሬስ፣ ከምኡውን ኣመሓዳሪ ከተማ ደቀ መሓረ ዝነበረ መሐመድ ብርሃን ብላታዮም። ኣምባሳደር ኣድሓኖም ገብረ ማርያም ዝሓለፈ ዓመታት ብሕማም ብሞት ክፍለን ከሎ እቶም ካልኦት ድማ ኣብ ስደት ክነብሩ ተገዲዶም ኣለዉ። 11 ላዕለዎት ሰበስልጣን ኣባላት ጉጅለ 15 ኣብ ትሕቲ ቀይዲ ቅድሚ ምእታዎም ኣብተን ኣቐዲምና ዝጠቐስናየን ናይ ብሕቲ ጋዜጣታት እዮም ቃለ መሕታት ዘካይዱን ብዛዕባኦም ሓበሬታ ዝውሃብ ነይሮን። እዚ ዝኾነሉ ምኽንያት ማዕከናት ዜና መንግስቲ ሙሉእ ብሙሉእ ኣንጻሮም ክጉስጉሳ ብምጅማረን እዩ። ኣብ መንጎ ብፕሬዚደንት ኢሳያስ ኣፈወርቂ ዝምራሕ መንግስትን እቶም ጉጅለ 15 ዝነበረ ምፍሕፋሕ እናለዓለ ኣብ ዝኸደሉ ዝነበረ እዋን ጋዜጣታት ብሕቲ ኣብ ምቅላሕሉ ኩነታት ዓቢ ተራ ተጻዊተን እየን። ኣብ መጀመርታ ዘን ጋዜጣታት ምስ ተሓደስቲ ምንባረን ዘቕርብኦ መደባት ምስ ናይ መንግስቲ ዝህቦ ሓበሬታ ተመሳሳሊ ነይሩ። ኣብ ልዕሊኡ ግን ሓያሎ መሃሪ ጽሑፋት ኣብ ምቕራብ ዜጋታት ናይ ምንባብን ምጽሓፍን ልምዲ ክህልዎም ሓጊዘን እየን። ድሒረን ግን መብዛሕትአን ካብተን ጋዜጣታት ናይ ብነጻ ሓሳብካ ምግላጽ መሰለን ብምጥቃም ዝተፈላለዩ ኣርእስታት እናልዓላ ጌጋይን ዝበልኦ ስራሕ መንግስቲ ክነቕፋን መእረምታ ክግበረሉ ክጽውዓን ጀሚረን ነይረን። ኣብ መንጎዚ ኣብ 2001 ተምሃሮ ዩኒቨርሲቲ ኣስመራ ብመንገዲ ማሕበሮም ኣቢሎም ናብ ክረምታዊ ማእቶት ከም ዘይከዱ ገሊጾም ብምንባሮም ጋዜጣታት ብሕቲ ብዜናታቶም ተዋዓውዐን ነይረን። ድሒሩ እውን ፕሬዚደንት ማሕበር ተምሃሮ ኣብ ትሕቲ ቀይዲ ክኣቱን ከሎ ተምሃሮ ምልዓላት ብምግባሮም ንመቕጻዕቲ ናብቲ ክሳብ 45 ዲግሪ ክመውቕ ዝኽእል ዊዓ ተወሲዶም እዮም። ጋዜጣታት ብሕቲ ኣብ ልዕሊዚ ቃለ መሕታትን ዜናታትን ጉጅለ 15 ክቐርባ ብምጅማረን ኣብ ዕዳጋ ወሪደን ሰብ ይመናጠለለንን ብንኩኡ ተሸይጠን ዝውዳእ ብምንባረን ንናይ መንግስቲ ጋዜጣ ሓዳስ ኤርትራ ስራሕ ኣስኢነንኣ ነይረን። ላዕለዎት ሰበስልጣን ጉጅለ 15 ናይ ለውጢ ሕቶ ድሕሪ ምቕራቦም እቲ ሕቶ ዘይተዋሕጠሉ መሪሕነት ፕሬዚደንት ኢሳያስ ነቶም ሰበስልጣን በብሓደ ካብ ስርሖም ከደስክሎም መሃይኦም ከቋርጾ ዝጥቀሙሎን ናይ መንግስቲ መካይን ከሕድግዎም ጀሚሮም። ጋዜጣ ዘመን ኣብ ናይ ቀዳም 9 ሰነ 2001 ሕታማ ንኣብነት ሚኒስተር ንግድን ኢንዱስትሪን ኣቶ ሃይለ ወልደ ትንሳኤ ከምኡውን ሚኒስተር ሃብቲ ዓሳ ኣቶ ጴጥሮስ ሰሎሞን ካብ ስልጣኖም ከም ዝተኣልዩ መርበብ ሓበሬታ ዓዋተ ብምጥቃስ ሓቢራ። ነዛ ኣመልኪቱ ኣቶ ሃይለ ወልደ ትንሳኤ ምስ ጋዜጣ ኣድማስ ኣብ ዝገበሮ ቃለ መሕትት ፕሬዚደንት ኢሳያስ ነዚ ጉዳይ ብሕጊ ክሕዞ እንተኾይኑ ባዕሉ ኸሳሲ ባዕሉ ፈራዲ ክኸውን የብሉን፣ ህዝቢ ወከልቱ ብነጻ ክመርጽ ካብ መንግስቲ ኾነ ህግደፍ ጸቕጢ ወይ ሽጣራ ክግበረሉ የብሉን ክብል ሓቢሩ። ነዚ ኣመልኪታ ጋዜጣ ኣድማስ 2 ሐምለ 2001 ኣብ ዘእንገደቶ ጽሑፍ ኣቶ ማሕሙድ ሸሪፎ ምስ ኣልሓያት እተባህለት ጋዜጣ ዝገበሮ ቃለ መሕትት ኣቕሪባ ነይራ። ኣብቲ ጽሑፍ ኣቶ ማሕሙድ ሸሪፎ ፕሬዚደንት ኢሳያስ ብኣረኣያ ንዝተፈልዮ ብምእላይን ንኻልኦት ብምፍራሕን እዩ ሽግሩ ክፈትሕ ዝፍትን ድሕሪ ምባል ኤርትራ ዲሞክራስያዊት ከይትኸውን ፕሬዚደንት ዕንቅፋት ይኸውን ኣሎ ክብል ገሊጹ። ኣቶ ማሕሙድ ሸሪፎ ምስ ጋዜጣ ጽጌናይ ኣብ ዝገበሮ ቃለ መሕትት ድማ ብሃገራዊ ባይቶ ዝተዋህበና ሓላፍነት ተመንዚዕና፣ ብዘይካ ሃገራዊ ባይቶ
ካብ ሓላፍነትና ዝኣልየና ኣካል የልቦን ክብል ኣብ ልዕሊኦም ካብ ስራሕ ናይ ምስጓግ ስጉምቲ ተቃዊሙ። ሜጀር ጀነራል ብርሃነ ገብረ እግዚአብሔር ብወገኑ ብስም ዝናን ታሪኽን ህዝባዊ ግንባር ሓርነት ኤርትራ ክንበር ኣይከኣልን እዩ። ናይ ሜጀር ጀነራል ማዕርገይ ድማ ጻማ 20 ዓመት ከርተት ዝበልክዎ ስለ ዝኾነ ዝሓኮ የለን ክብል ዘቕረብዎ ሕቶ ዲሞክራስን ሕቶ ህዝብን ዳ እምበር ካልእ ከም ዘይኮነ ገሊጹ። ጋዜጣ ቀስተ ደመና ማዕከን ዜና AFP ብምጥቃስ ኣቶ ጴጥሮስ ሰሎሞን ኤርትራ ተዓጻጻፍነት ዘለዎ ንናይ ካልኦት ርእቶ ዝጻወር ንጠለባት ህዝቢ ዝምልስ መሪሕነት የድልያ ኣሎ። መሪሕነት ኤርትራ ብሓድሽ ወለዶ ክትካእ ኣለዎ ክብል ከም ዝገለጸ ጸብጺባ። ሚኒስትር ዓሳ ኣቶ ጴጥሮስ ሰሎሞን ምስ ጋዜጣ ጽጌና ኣብ ዝገበሮ ቃለ መሕትት ብተወሳኺ ዜጋታት ናይ ምክልኻል መሰሎም ኣብ ኢድ ባይቶ ክሳብ ዘይኣተወ መንግስቲ ንዝደለዮ ዕላማ ክጥቀመሉ ይኽብል ስልጣን ኣብ ኢድ ባይቶ ከኣቱ ከም ዝግባእ ገሊጹ። ካብ ሽዑት ሒዙ ቆይሙ ዝነበረ ፍሉይ ቤት ፍርዲ ምስ ቃልስን መንፈስን ቅዋም ከም ዘይሳነ ብምግላጽ ከብቅዕ ጸዊዑ። ኣቶ ሓመድ ሕመድ ብወገኑ ዲክታቶራዊ ጠባይ ዘለዎ ግንባር ምስ ዘለናዮ እዋን ክሳነ እንተኾይኑ መሰረታዊ ለውጢ ክገብር የድልዮ ኣሎ ብምባል ርእይቱ ሂቡ። ኣባላት ጉጅለ 15 ምስ ዝተፈላለያ ጋዜጣታት ብነጻ ሓሳቦም ብምግላጽ ኣብ መንጎኦምን ብፕሬዚደንት ኢሳያስ ዝምራሕ መንግስትን ዝነበረ ፍልልይ ብሰፊሑ ገሊጾም። ሕቶኦም ድማ ቁኑዕን ንጥቕሚ ህዝብን ሃገርን ከም ዝኾነ ኣብሪሆም። ንኽልቲኦም ወገናት ንምቅራብን ንምትዕራቕን ሽማግለታት ዓበይቲ ዓድን መራሕቲ ሃይማኖትን ተዋፂኦም ዝከኣሎም ጽዒሮም እንተኾነ ኣይሰለጦምን። ፕሬዚደንት ኢሳያስ በቶም ላዕለዎት ሰበ ስልጣን ዝወሃብ ዝነበረ መግለጺታት ካብ ባዶ በርሜል ዝወፅእ ብርቱዕ ድምፂ ክብል እዩ ገሊጽዎ። ንኣልሓያት ዝተባህለት ኣብ ከተማ ለንደን ብሪጣንያ ትሕተም ጋዜጣ ኣብ ዝሃቦ መግለፂ ድማ ህዝቢ ርእይቱ ክህበሉ ምግዳፍ ይሓይሽ ክብል ገሊጹ። ጉጅለ 15 በዚ ደዋ ይበሉን ብ13 ነሓሰ 2001 ናብ ህዝቢ ኤርትራ ዝዓለመት ሰፊሕ ትሕዝቶ ዘለዋ ቅልዕቲ ደብዳቤ ዘርጊሖም። እታ ኣገዳስን እዋናውን ጉዳያት ኣብ ትሕቲ ዝብላ ርእስቲ ዝተጻሕፈት ወረቐት ህዝቢ ኤርትራ ካብ መጀመርታ ናጽነት ዝነበሮ ትጽቢት ዝነበረ ህሉ ኩነታት ብምዝርዛር ክግበር ዝከኣል ፍታሕ ዘርዚሮም። ኣብቲ ጽሑፍ ህዝቢ ኤርትራ ድሕሪ ናጽነት ኩሉ መድያዊ መነባብሮኡ ክመሓየሽ፣ ቅሳነስ ዝሰፈኖ ህይወት ክሕልፍ፣ ዲሞክራስን ፍትሕን ክሰፍን ትጽቢት ከም ዝነበሮ ድሕሪ ምግላጽ ነዚ ትጽቢት ክውን ንምግባር ይጠቕሚዮም ዝበልዎም ርእቶታት ኣስፊሮም። ጉጅለ 15 ህዝቢ ኤርትራ ንልዕሊ 30 ዓመት ዝተቓለሰሉን ደቁ ዝኸፈለሉን መስርሕ ዲሞክራሲ ክትግበር እኳ እንተጸውዑ ዝሰምዖም ኣይረኸቡን። ብኣንጻሩ ሸየጥቲ ሃገሮም ብዝብል ኣብ ልዕሊኦም ጸለመን ጐስጓስን ተኻይዱ። ማዕከናት ዜና መንግስቲ ጉጅለ 15 ክገልጾም እንከለዋ ውሑዳት ሓለፍቲ ግንባርን መንግስትን ዝነበሮም ሰባት ህዝቢ ኤርትራ ዝተቓለሰሎምን ኣብ ቋሙ ዘጽድቖምን መትከላትን ክብርታትን ሰንድዮም ካብ ቂምን ቅርሕንትን ተበጊሶም ንውልቃዊ ጥቕምታቶምን ንዋያዊ ስስዕዖምን ልዕሊ ናይ ሃገርን ህዝብን ሰሪዖም ኣብ ብልሽውና ኣብ ጽንኩር እዋን ፈተነ ርዒዶም ንወጻእተኛ ተንበርኪኾም ኣብ ጥልመትን ክድዓትን ወዲቖም ዝብል ጠቐናዩ ተዋሂቦም። ጌጎኦም ኣብ ክንዲ ምእራም መሊሶም አንደልሂጾም ዝብሉ ጸብጸባት ንባይቶን ህዝብን መግለጺታት ተዋሂቦ። ጉጅለ 15 ናይ ብሓቂ በዲሎም እንተነይሮም በደሎም ብነጻ ላዕለዋይ ቤት ፍርዲ ክረአ ነይርዎ። እንተኾነ ህዝቢ ኣይብኢዱ ብእግሩ ክፈርድ ተነኪርዎ። ምዃን ኣብቲ እዋንቲ ፕሬዚደንት ላዕለዋይ ቤት ፍርዲ ነበር ኣቶ ጣዕመ በየነ ካብ ስርሑ ከም ዝድስክል ተገይሩ ፍርዳዊ መስርሕ በቲ ዘይሕጋዊ ዝኾነ ፍሉይ ቤት ፍርዲዩ ዝሰላሰል ነይሩ። እዚ ከምዚ ኢሉ እናሃለወ ብ11 መስከረም 2001 ማእከል ንግዲ ኣሜሪካ ማናቱ ህንፃ ትዊን ታወር ብግብረ ሽበራዊ መጥቃዕቲ ብናይ መጓዓዝያ ነፈርቲ ተሃሪመን ፈሪሰን ልዕሊ 3,000 ሰባት ተቐቲሎም። ላዕለዋይ ወተሃደራዊ ቤት ጽሕፈት ኣሜሪካ ፔንታጎን እውን ብነፋሪት ተሃሪሙ ተባሂሉ። እዚ ኣብ ሕቡራት መንግስታት ኣሜሪካ ዝተኻየደ መጥቃዕቲ ኣብ ዓለም ሓድሽ ፖለቲካዊ ሃዋህው ፈጢሩ።
ኣብ ኤርትራ መስቲ ዝነበረ ፖለቲካዊ ምስሓብ ዝረኣኻዮ ሰብ እንታይ ሓድሻሎ ንምፍላጥ ጽን ምስ በለይ ነይሩ። ዳርጋ ኩሉ ሰብ ኣብ ሕሹኽሹኽታ ተጸሚዱ ይረአ ነይሩ። ዝበዝሕ ማሕበረሰብ ዓለም ኣቓልብኡ ናብቲ ግብረ ሽበራዊ መጥቃዕቲ ኣሜሪካ ቋሚቱ ኣብ ዝነበረሉ እዋን ብ18 መስከረም 2001 ናይ ብሕቲ ጋዜጣታት ከም ዘዕጽዋ ተገይሩ። ጋዜጠኛታትን ሰበስልጣን ጉጅለ 15 ክህደሙ ጀሚሮም። ፕሬዚደንት ኢሳያስ አፈወርቂ ነቲ ጋጣሚ ብምጥቃም በትረ ስልጣኑ ናብ ፍጹም ውልቀ መላኽነት ቀይርዎ። ዕድሚኦም ሙሉእ ንሓርነት ሃገሮም ኣብ ምቅላስ ዘሕለፉ ሰበስልጣን ንእለቱ ክብረቶም ተቐንጢጡ ከካብ ዘለዎ ተኣርዮም ተወሲዶም። ብዘይ ወግዓዊ ክሲ፣ ብዘይ ፍርዳዊ መስርሕ፣ ብዘይ ጠበቓ፣ ብዘይ ፈራዳይ፣ ብዘይ ሕጊ ኣብ ዝኣትዮም ከይተባህለ ህጣሞም ጠፊኡ። ድሒሩ ድማ ሓለውቶም ብዝሃብዎ ምስክርነት ኣብ ዒራዒሮ ተኣሲሮም ከም ዘለዉ ተሓቢሩ። ጋዜጠኛታት እውን ከምኡ ኣብ 1 ታሕሳስ 2005 ክሳብ 17 ጋዜጠኛታት ብዘይ ዝኾነ ክስን ፍርድን ተኣሲሮም ነይሮም። ካብ ማእሰርቲ ዘምለጡ ድማ ናብ ስደት ኣምሪሖም። ገለ ካብቶም ብዘይ ክስን ፍርድን ኣብ ትሕቲ ቀይዲ ኣትዮም ዘለዉ ጋዜጠኛታት ምስ ንርኢ ዳዊት ሃብተማርያም፣ ዳዊት ይስሐቅ፣ ፍስሓየ ዮሃንስ ጆሽዋ፣ ኢድሪስ አቡዓረ ዝበሃሉ ይርከብዎም። ንልዕሊ 21 ዓመት ድማ ኣበይ ከም ዘለዉ ዘይንገር ስድራ ቤታቶም ክርእይዎም ከም ዘይክእሉ ተገይሮም ይርከቡ። ገለ ካብዞም ጋዜጠኛታት ብህይወት ምህላዎምን ዘይምህላዎም ዝፍለጥ ነገር የለን። ዳዊት ሃብተማርያም መምህርን ጋዜጠኛን ነይሩ። ኣብ 1998 ምስ ብጾቱ ብምዃን ጋዜጣ መቃልሕ መስሪቱ። ንሱ ኣርታዕ ናይታ ጋዜጣ ኮይኑ ኣብ ሓደ ካብ ዓምድታት ታ ጋዜጣ እውን ናቱ ጽሑፋት የዳሉ ነይሩ። ኣብ 2001 ካብ ዝምህሮ ዝነበረ ቤት ትምህርቲ ብፖሊስ ክተሓዝ እንከሎ ኣብ 2010 ኣብ ቤት ማእሰርቲ ከም ዝሞተ ይግለጽ። ዳዊት ይስሐቅ ናይ ሽወደን ኤርትራን ዜግነት ነይርዎ። ኣብታ ናይ መጀመርታ ናይ ብሕቲ ጋዜጣ ሰቲት ድማ ከም ጋዜጠኛ ኮይኑ ይሰርሕ ነይሩ። ዳዊት ኣብ 2002 ኣብ ትሕቲ ቀይዲ ክኣቱ እንከሎ ኣብ 2005 ነጻ ተለቂቑ ከም ዝነበረ እንተኾነ ድሕሪ 2 መዓልቲ ዳግማይ ከም ዝተቀየደ ይንገር። ፍስሓየ ዮሃንስ ጆሽዋ ጋዜጠኛ፣ ገጣሚ፣ ጸሓፊ ሓጺር ታሪኽን ናይ ሰርከስ ኪኢላን ነይሩ። ጆሽዋ ብ23 መስከረም 2001 ኣብ ገዝኡ ኣብ ትሕቲ ቀይዲ ከም ዝኣተወ ክግለጽ እንከሎ ኣብ 2006 ወይ 2007 ብሕማም ምኽንያት ብሞት ተፈልዩ ከይከውን ጥርጥር ኣሎ። ኢድሪስ አቡዓረ ኣብ መጀመርታ ሰራሕተኛ ጉዳያት ወፃኢ ዝነበረ ኮይኑ ኣብታ ብቋንቋ ዓረብ እትሕተም መንግስታዊት ጋዜጣ ኤሪትሪያ አልሓዲሳ ይጽሕፍ ነይሩ። ድሒሩ ድማ ኣብ ጋዜጣ ጽጌና ይጽሕፍ ከም ዝነበረ መሳርሕቱ ነበር ይገልጹ። ኢድሪስ ነቐፌታዊ ኣተሓሳስባ ዝነበሮ ብምዃኑን ነቐፌታዊ ጽሑፍ የቕርብ ብምንባሩን ኣብ ዓይኒ መንግስቲ ክኣቱ ግዜ ወሰደሉን። ኣብ ጥቅምቲ 2001 ድማ ኣብ ትሕቲ ቀይዲ ኣትዩ። ኣብ ኤርትራ ኣባላት ጉጅለ 15 ጋዜጠኛታት ብዘይ ክስን ፍርድን ኣብ ትሕቲ ቀይዲ ዝርከቡ ካልኦት ፖለቲከኛታትን ሓዊስካ 10 ታማይት ሰላማውያን ሰባት ከም ዘለውውን ምዝካር የድሊ።